سلام تخطاتلتنا الشانل كمل لكم كما تخونوا سناك تكونوا من يوتيوم لومي حنت فليز بلت أرستي أب أسرع حدن هيوتنا تصبو جرنا نخنستخاخل مسمر نخنتحزو ما أزلنا نخنفلت أقداسي زبالكوا تمرتي حيزالكم قريبا زلهم حنت كافتي بتدقاقا مزحتا تحتو again ولا بزح سرح انتو سرحكم أنا حلمناتي كفلت أي كالكون أنا بلجاتات ناتي صبوق وناتي هياب ناتي كالوليو كالكون انتاي دس كم زبلني كفلت أي كالكون زبل بتدقاقا مزمت حتويو بفلاي نحاد حونا شما يذكروني جن برقس قلق قبري لك على تيولو نيرس لزي زيانا يلومي أزيا قلل زبالت كيري تغني كرمنا البات كبت زبالة يكون ديا قلل زبالت بتخكل جن أبي كنت أمت كم زلنا كتحجزنا مخنياتو هي ابناتنا انت للينا هيوت زقللن زتعمن حاجز زلوني زخون انتي مالتيو نفس وكفنا نابنت انتي بلغيلاتات اعواف نخنفرين تفتيرن كنفرا خلوا دما مور حاجز هلون حاجزن بزحيو انرجيناتن بزحيو عساتات كحنبسو خلو اي دخمونيوم تاوك عرفي دلنيوم because they love it نحنا دما كومو نعنا ملؤنا زبنا حاجز زبنا هي بالنا نعرخيبنا بوك نبر تجميرنا it's gonna be the best life زدما كاب عزنا هيوتيون أنا مسكرنا كبرلو زخل تمكر زلني سلزي كين وحكو how can I dream again how can I find my passion تبلار سينا وسينا زلنا كم يجري كم بحدش كحلم يجمر كم يجري دما تونناتي بحقناتي رخيبة كنوبري يجمر يعتبر تاك قدامي تحطو حمش تحطوتات نحطت كويا كخيد نفسه كف حطو دما كما يجيرنا نفسنا كن حتى خمزة لنا يزنقرنا قداميتي what did you love to do as a kid تقدامي تحطو نشتي كلخا هزان كلخا أبكزي عبيت كاك تعبغ لخا دس بلك هازنبري انتاي دس بلك نيرو هجي قرب مغاقينا غنريينا think back to when you were in school قدام أبيت تمرت كلها نشتي كلها مذكر تفتوى سبجكت انتاي نيرو نابنا انتاي سبجكت ممرنا انتاي سبجكت كتمت خلا زيادة حقوس اسمها كانيرو أجابة اسمها كانيرو confidence اسمها كانيرو إذا حجي ما بقسنا تكون غلي غنياتو اتهان فتوى زنبرنا سبجكت بزح مغنياتات مفتو كل خون غلي جن أبو ندحريت مديسنا كنرينا مجمريا علامانا انتاي كنمهار لنا انتاي كنسرح لنا يكون نبزي مجمريا كحقوسنا زغل انتايو مفلات يكون So what was the activities that you couldn't wait to do after school? كاب تمرت مسوات أخذ حرس تمرتي أبزلو جزية نوعك تجبر جزية تو خلص نبر كان تايو انتاي نجار كتجبر كمت أن على الجسم لك هنتوينة تسمع كانيرو جبزي أنا بنفس النتائج الكون تصوتها it doesn't matter انتاي تصوتها ده سبلن نيرو good there were some captains صوتات كفليز بالنا عملت كعسجرس لزفتو وعسجر منو معلتك صوتي خلني ركومو جتوني فتوني ري أب subjectات عبنت geography بتعمل ده سبلن نيرو geographic بزح جزء زبالة بزقالة لس زبالة كلاي بزح عالم كفل discover نخجبر دحر مش أبو خدمة university مساعتكو تزفتو field economics كوين رغيبيو مصحفنا economics كان بكله أصل شونينيو world news كما يجيرو economy نا أمريكا economy نا يوروب economy نا China Japan زيتات كفلت كله حجون انتخوني عالم بيبيع يتجبني so at least انتاي دسبلكا نخد فلت أبي ما بقسي زخونا كاسلتي there دعريت تمليسنا كنفتش أقداسيو now you probably think they're all not realistic passionate but we're not narrowing things down so حجي كم كلكم كله كلام نشتي كله مات فتنيرة جغرافيا فتنيرة تاريخ فتنيرة so what مزنا لهم هي وتاي تحزنيو حنقولنا قلتي كميلو كعطي زلي no حنسا نحنا حجي بزعب صراحة بزعب عيونا يكون نحسب زلنا حاجوس ذهبك زنبرة دس بلك زنبرة أم فلات نازلنا سلذي ندحري تاي نخيد قسيلنا أبتازلنا يعني بتراي دحري تمليسنا ورقة تنبي الرحيزنا ندحري تمليسنا انتاي فتني راني انتاي دس بلنير نشتي كله انتاي كجبر كله زيادة حاجوس مع نيرو نصحف بليس مغنياتو ما بقسناتنا كاوي كخون نزلت زي فليتنا دما كبيديو تنعنا هي ابناتنا ونخنا اليوم مغنياتو أبكندي
ስደትን መከራን ስለ ዘለና ብትያብና ብኸመይ ንነብር ኣለና እውን ማእዝና ክጠፍኣና ስለ ዝኽእል the first step is simply to reconnect with what you love ስለዚ እቲ ዕላማ ምስ ትሕሉፍካ ዘሐጉሰካ ዝነበረ connection ንምፍጣር እዩ it's okay if it doesn't lead to career ስለዚ ቀጥታ ምስ ስራሕ ምስ ገንዘብ ምስ ቢዝነስ ዘየተሓሓዝ ተኮይኑ ፀገም ዝበሃል የብሉን ኣብዚያ ደረጃ እዚያ ዘሐጉሰና ዝነበረ ብንጹር ክንፈልጦ ምኻል ጥራይ እቲ ዕላማናትና You don't need to define your passion in economics. كمون اتناك زحقوسك كازنبر دس بلا كازنبر نجرات مس جنزبن مس رحان مس كتابة مس جلملن كونكت عين برا أين تعهزوا أبزيادة الرجازية بزعب حقوس عبن سننا زحقوسنا زنبر مفلاتيو. You can love an activity without bringing you monetary success. حدا نجر بزينا يجنزب وتي زخانة جنزب كم سأل كأن حقوس زم سأل كتخينون كامتنا على قد عسيو. سلزي كأن علامنا عبن سنتنا زحقوسنا أنتي كم زنبر المفلاتيو. Number one. Now let's go to number two. What do you love to talk about? زجيت قبرزنا بركاينا كاب كريم كتاب حجي بزعب أنتي كتزاربي دس بلك بزعب زارسزي بزح كزاربي خليه تبلو نفس وكفسب ناتو أرسلوه نوح ساعات كزارب ولا زخ أنتي نات كارستي أنتي يوتق تزارب ولا دس بلك متشم أي زاربني يزبل سب يلا زي كل سب تزارب ولا أرسله what's the one thing that you can ramble about for hours? The topic that you can't shut up about and go oops and probably bored. So انتهي لنا له. انت أرستزي بزعبو بزع كتزارب تغير حدا جزي أو صورة كمان بزحيو زب تبلو له جزي له. انتهي تارستسخا بزعبو كتزارب بزعبو كتقلد دس بلاك. وين أخوهم نعبنا بزعبا سبات تزارب ولا ما عندي حميتان ديكم زعبا سبات. This is something important أبناء لو معلم مخنياتو show business بهالكلا يكون نكو show business زعبا نجارات زعبا سبات زعبا كنتات مزراب مالتي سلزي نقول الزخون platform اللومي انتهي يمكن نسخة وينسخي انتهي دس بلك بزعبا انتهي مزرابي دس بلك أتبع كمفلات مجمريا أقداس يخون نعين تحتيكوني بزعبا business بزعبا economics بزعبا technology بزعبا مسائي بزح بدعمي زجد سني to some extent politics والمخنيات politics ni economics ولا تسألوا أبون قرب interest لأني سلزي more جنا أنا business أبزنا عودي economy more interest لأني زعود زي more نعي passion تيو بزعبوك نبب بزعبوك فل بزعبوك مهار بزعبوك عدل بدعمي دس لأني سلزي نعود سكنفلت. Then whatever the topic is, it's clearly important to you. Examine why that is. What about the topic that topic you found to be so interesting. تزي التأرستي بزي قد سلمنتاي نعاخا وينعاخي سحابك هونكي إللو مغنيات دمالو مساخازة سمام أنا قرالو سلزي كاباكم بقاسينا من البات انتهي تفلينات ناتو كي مرمرنا دس كم زبلنا ترين تلالينا موراوي انفستيجيت نقبرنا مانياتو نعوخ نقبر كالناس لنحقوس keep exploring كتسل جينا what's important is that you continue to dig into the topic spend more time and effort on this it's total worth it سلازي حقوسا كان دس كم زبلا كان سلت فلت بزح جزية كتطفالو بزح انرجي كتبا عايز العكاني كان وصو يتدما تفتوى نجار كتقبر كلا مور حقوس هالو مور اقابت هالو دمرنا تدما نافت زبالة دايركشن كوز دنا يخل سلازي بزيك على العالم جنزم نركب الله نركبه له ابزي ترفق زينا كنطفو انت خيلنا بزيك على العالم كعبينا يخلي مغنياته كما يجير كمزجنزب كونكت تقبره قال اي سالساي ستيب دحر زمتيسو مجمريا نعاخذ حقوسا كان نجار مفلاتي. The third point, what do you love to read about, to talk about, to do, and now to read about. مجمريا تقبره زنبركا دحريو تجارب الارسي هجدما كتم بودس بلاكا من البات من باب زيت البتوخنكا كتسمع دس بلاكاون إذا معناته نعبنا تاني هجي بزح مسحفتي أي نببني هم زجرا يسمع بأوديو بلس بأوديو كريه تسمع سلزي انتاي كتسمع دس بلاكا so when كفالنا reading you so maybe you're not that talkative but you're a voracious reader or a movie person maybe زي من البات ناي مسحف ناي من باب أنبابي قلع عين السبكي تخون تخليوي no من البات تزاربي وي أعلى للسبكي تخون تخلي خان تايرا سمعي أنبابي تخطات علينا نقرأ كتكون تخليها good
نسون حدا مأزنا هيوتيو. If there is a specific topic that you find yourself obsessively reading or watching, ዝኾነ ኣርእስቲ ብዛዕባ እዛ ኣርእስቲ ጥራይ ኮለል ክትብል ኣርእስቲ ብዛዕባኡ ዝኸውን መፅሓፍ ድዩ ዝንበብ ድዩ ዘብል ድዩ ዘድልየካ ኣሎ ዶ እንታይ ኣርእስቲ ኢኻ ሞር ኢንተረስትድ ትኾን ከተንብብ ከለኻ ዘርከብካያ ዲኻ ተንብብ ወይስ ስፔሲፊክ ኤርያ ኣለካ ፍልይ ዝበለ ንፁር ኣርእስቲ ኣለካ ተንብቦ ምምዛን እውን ፅቡቅ እዩ Is it romantic, love, politics, business, technology, comedy? ክትቅፅልዎ ትኽእሉ ኢኹም እንታይ እዩ ትደስ ዝብለና ንኣብነት ኣነ ኩሉ ግዜ ቀዳማይ መፅሓፍ ከንብብ ከለኹ ብዛዕባ ቢዝነስ ይደስ ዝብለኒ ስለዚ has to ልክ ቢዝነስ ክብል ከለኹ ገንዘብ ናይ ምቁፃር ጥራይ ዘይኮነስ ዊዝደም ንኣብነት ኣብዚኣ ሞሜንት እዚኣ እንታይ የንብብ ኣለኹ ናይ ሓንቲ ሚሞ ናይ ሹዶክ ትብል ናይ ናይኪ ዝበሃል ካምፓኒ ዝመስረተ ስቶሪ ናቱ የንብብ ኣለኹ ኦ ቦይ It's very, very fascinating. ምክንያቱ ኩሉ እቲ ዝሓለፎ stories, struggles ዝነበሮ ነታ ካምፓኒ ቢልድ ክገብር ከሎ ዝሓለፈ ጆርኒ I love those stories. እዚ stories ንዓይ ብጣዕሚ ደስ ዝብለኒ ከምኡ ውን ፊልም ክርኢ ከለኹ ሞር ናይ ቢዝነስ ፐርስፔክቲቭ ዘለዎ ሓደ ነገር ዝሃንፅ ዘለዎ I love that kind of things. ስለዚ እንታይ ኢኻ ትፈቱ ካልኦት ሰባት ናይ ቴክኖሎጂ ናይ መፃኢ ጥራይ ትፈትዉ ኣለዉ ካልኦት ሰባት ፖለቲካ ናይ ንግስነት ንኣብነት ገለ ፖይንት ናይ ፖለቲካውን ኢንትረስት ለኒ ንኣብነት The House of Cards ትብል ፊልም ናይ ኣሜሪካ ሓንቲ ብጣዕሚ ኢንትረስቲንግ ፊልም ናይ ፖለቲካ ናይ ኣሜሪካ very interesting እያ ሳውን ትስሕበኒ ነይራ so you really need to know እንታይ ንዓኻ ዝስሕበካ then you can find ከምኡውን ንካልኦት ናይ ፍቅራዊ ዛንታ ኣመና ደስ ዝብሎም ኣሎ ኣይፀልኦን እየ ኣነ ግን ሞር ክበዝሕ ኣይደልዮን እየ so it's a little to some extent እየ ትፈትዎ ኮሜዲ ድማ ኮሜዲ እውን እፈቱ እየ so እንታይ ማለት እዩ ግን ሞር ኣነ ዘንብቦ ኣብ ውልቃዊ ዕቤት ኣብ ቢዝነስ ተኮረ ካልእ ከንብብ ኣይደልን እየ ብፍላይ እቲ መፅሓፍቲ ክኸውን ከሎ ማለት so this also gives you ሓጎስ ክበካ ይኽእል እዩ መንገድኻ ንክትፈልጥ ናብቲ ትኸዶ መሊሱ ይሕይለካ ምክንያቱ እንታይ ከም ደሊ ምስ ፈለጥካ again just humor yourself and dig into it allow yourself to be immersed in what you enjoy your passion will organically flow from it monetizing it comes later ስለዚ እዚ ትፈትዎ ነገር ምስ ረኸብካ ሞር ግዜ ሃቦ ሞር ኣብኡ ግዜ ነብስኻ ኣጥዕላው ኦብሰሲቭሊ ግዜ ኣጥፍቦ ድሕሪኡ ቀስ እናበለ እቲ ናትካ ፓሽን ክበስል እዩ እንታይ ማለት እዩ ኤግዛክትሊ ኣብቲ ናትካ ስኻ ደስ ዝብለካ ዓውዲ ሞር ፍልጠት ሞር ክእለት ሞር ተመክሮ ዕብይ ዝበለ ክእለትን ፍልጠትን ተመክሮ እንተጥርህ ስለ ዘለኻ ከመይ ጌርካ ብኡ ገንዘብ ተምፅእ ከመይ ጌርካ ብኡ ትሰርሕ ከመይ ጌርካ ብኡ ቢዝነስ ትገብር ቀሊል እዩ ዝኸውን ምክንያቱ ኤክስፐርቲዝ ስለትሃንፅ ዘለኻ ኣብ ዳሕረወይቲ ነጥቢ እውን ክንሪኦ ኢና ስለዚ it's all connected number 4 what were or are you good at so this is very important ስለዚ እዚ ካል direction ተንብቦ ትፈትዎ ኢልና ትዛረቦ ትፈትዎ ኢልና ክትገብሮ ትፈትዎ ኢልና ኣብዚ ድማ ኣብ ምንታይ ዓውዲ ኸ ንፉዕ መንፋዓት ዘለካ እንጂ መንፋዓት ክበሃል ከሎ ሰብ ኩሉ ግዜ ኣብ ስራሕ እዩ ዝጎይ ቀልጢፍ no it could be anything ብኸመይ ክረዳእኩ ምስ ሰብ ናይ ምዝራብ ናይ ምልዛብ ካብ መጠን ላዕሊ ክእለት ዘለዎም ሰባት ኣለዉ እዚ ፀጋይ ንባዕሉ ምስ ሰባት ክትቀራረብ ትኽእል ተኮይንካ it's a skill ክእለት እዩ እዚ ንሰብ ከተስሕቕ ትኽእል ተኮይንካ ዓበ ክእለት እዩ እንድሕሪ ምስ ሰባት ቀልጢፍካ ክትላለ ትኽእል ተኮይንካ ዓበ ክእለት እዩ እዚ እዚኦም ነገራት እዚኣቶም ንብዙሓት ሰባት ኣዝዮም በዳህትን ሕማቕ ነገራትን እዮም ክዳንካ ስታይል ናይ ኣከዳድናኻ ብጣዕሚ ፅቡቕ ተኮይኑ ጥበብ እዩ ምክንያቱ ኣለና ሰባት ድማ ናይ ክዳን ነገርካ ዘሸግሮም ኣለዉ ዘሸግረን ኣለዋ ሜክኣፕ ምግባር ትኽእል ተኮይንኪ that's a big thing ንካልኦት ሰባት የሸግሮም እዩ ስለዚ ብዘይቃል ዓለም እንታይ ኢና ንፈቱ ናይ ምስማዕ ክእለት ዘለና እንትኾና ምስማዕ ዘይክእሉ ሰባት መሊኦም እዮም ኣብ ዓለም ስለዚ be careful ኣነኣኢስና ይንርእዮ እቲ ናትና ክእለሲ ኣይነናኣሶ it can be any little thing ምስ ቆልዑ ምፅዋት ንቆልዑ ምስሓቅ ክኸውን ንኽእል ንዓበይቲ ተገዳስነት it can be anything ተመሊስና ንረእዮ ንሕና ኣብ ምንታይና ንፍዓትከ ነዚ ነገር እዚ ቀልጢፍና ክርዳእና ይኽእል ቀልጢፍና ክንገብሮ ንኽእል ኣየሸግረናን እዩ ብዙሕ ፃዕሪ የድልየናን እዩ ስለዚ ኣበይ ንፍዓት ምዃንና ሰባት እውን ይነግሩና እዮም so it's true that what you excel at doesn't always equate your passion but it's worth examining your strengths እንታይ ይብለና ኣሎ እዚ ኩሉ ግዜ ኣብቲ ንስኻ ኣዝኻ ንፍዕ ማለት ህያብ ናትካ ወይ ከዓ ወኒ ናትካ ውሎ ማለት ኣይኮነን ናይ ግድን ኣይኮነን ኣብ ኩሉ ሰባት ብዙሕ ነገር ክፈትዉ ክእሉ እዮም ኣብ ብዙሕ ነገራትካ ንፍዓት ክኾኑ ክእሉ እዮም ዝበዝሑ ሰባት ካ እንታይ ይስምዖም ኣብ ወላ ሓደ ንፍዕ ኣይኮንኩን ይብሉ ምክንያቱ
ኮምፕሊት ልትንሳቶም ዝነብሩሉ ዘለው ህይወት ምስትናቶም ህያብ ዘይከይ ስለዝኾነ እተን ኣብቲ ከባቢ ዘለዋ ኩለን ከበድቲ እዮም ንዖም ስለዚ ድራስቲክ ዝኾነ ዓብ ስጉምቲ ንድሕሪ ጌርካ ምናልባት ካልእ ዳይሬክሽን ክትፍትን ኣለካ ምክንያቱ ኩሉ ግዜ እንታይ እንደሊ ኣብ ከባቢና ምስ ዘለዉ ሰባት ንሳቶም ዝገብርዎ ዘሎ ከምኡ ክንከውንና ንፍትን ንሕና ግን ካልእ ክኸውን ንኽእል ህያብና ስለዚ ኣብ ነፍስና ተመሊስና እንታይ ኣነ ዝኽእል እንታይ ንዓይ ደስ ዝብለኒ ኣብ ምንታይ ኢኸ ንፉዕ ክንፈልጥ ክንክእል ኣለና ብጣዕሚ ንእሽተይ ነገር ክኸውን ይኽእል እዩ ምክንያቱ ብኣዝዩ ንእሽተይ ኣብ ዝላዕለ ደረጃ ዝበፅሑ ሰባት መሊኦም እዮም ስለዚ it can be anything special ኣብዚ ግዜ እዚ ማለት እዩ when you are very talented at something people will often look at you as an expert ስለዚ ገለ ታለንት እንተለካ ገለ ክእለት ኣለካ መብዛሕቲ ግዜ እውን ሰባት እውን እቲ ክእለትካ ይፈልጥዎ እዮም ስለዚ ዋላ ትምህርቲ ሃለካ ገለ ክእለት ከም ዘለካ ፈሊጦም ሄይ ከም ዝያዶ ክትሕግዘኒ ክብሉካ ክጅምሩ እዮም ወይ ብዛዕባ እዚኣ ዝኾነ ሓበሬታ ሃበኒ ወይ ዝኾነ ነገር ካባኻ ምኽሪ ይወስዱ እዮም እዚ እውን ተወሳኺ ኣብ መንገዲ ከርእየና ዝኽእል እዩ ወይ ምናልባት ናይ ሰብ ክእለት ኣለካ ሄይ ዝኾነ ሰብ ክህሉ ከሎ ንስኻ እንድርኸቦ ንስኻ ደውሎ ንስኻ ርኸባ ንስኻ እንድዕረቆ ንስኻ ከም ዝግበሮ ክብሉካ ይኽእሉ እዮም ወይ ክብሉኺ ይኽእሉ እዮም ምክንያቱ ሰባት ኢንዳይሬክትሊ እቲ ናትና ጊፍት ይፈልጥዎ እዮም እሞ ይነግሩና እዮም ኢንዳይሬክትሊ ስለዚ building a reputation for something is critical today ስለዚ ኣብ ገለ ነገር ሰባት ብኡ ክዝክሩካ ኣለዉ ናይ መብዛሕትኡ ሰብ ውድቀት ኣብ ዓለም እንታይ እታ ጠቕላላ ከም ዘይዕረ ዝገብርዎ ሰባት ብምንታይ ከም ዝዝክርዎም እውን ኣይፈልጡን እዮም ንዝኾነ ሰብ ንኽዝክረካ ከዘክረካ ዝኽእል ክእለት እውን ዘይምህላው እዩ ወይ ድማ ከዘክረካ ዝኽእል ንዓኻ ፈሊጥካ ንዑ ዘይምምልማል እዩ ድሕሪ ዝኾነ ሰብ ብዝኾነ መንገዲ ዘይደልየካ ኮይኑ you will have a very difficult life economically ክንሪኦ ከለና ምክንያቱ ዝኾነ ሰብ ብገለ ነገርሲ ንካልእ ሰብ ከገልግለሉ ዝኽእል ጸጋ ክህልዎ ክኽእል ኣለዎ ስለዚ find these things ነዚኦም ንብሎም ዘለና ካብ መጠን ንላዕሊ ኣገደስቲ እዮም ምክንያቱ ንዓኻ እውን ከም ሰብ መጠን መዘከሪ ከም ተደላይ ትኾነሉ መድረክ እውን ስለ ዝኸፍተልካ experts can demand higher pay of course ተፈላጥነትካን ክእለትካን ንዓበየ ምስ ከደ ብመንፅሩ ድማ ኣታዊታትካ ምሱ ንዓበየ ክኸይድ እዩ higher pay is equal to financial freedom ከምኡ ድማ ዝለዓለ ኣታዊ ድማ ቁጠባዊ ሓርነት financial freedom is equal to more time to make yourself more well-rounded individual ስለዚ ሓርነት ዘለካ ገንዘብ ሓርነት እዩ ዘምፃካ እቲ ሓርነት ድማ መሊስካ ግዜኻ ኣብ ደስ ዝብለካ ንኽተጥፍኦ እሞ መሊሱ ሓራኸም ትኸውን ይገብረካ ስለዚ እቲ ገንዘብ ቀንዲ ዕላሙ መብዛሕትኡ ሰብ ገንዘብ ምስ ረኸበ መሊሱ ኣብ ካልእ ክኸይድ ይኽእል እዩ ገንዘብ እንታይ ክገብረካ ዘሎ ናብቲ ንስኻ ደስ ዝብለካ ነገር ግዜ ንኸተጥፍእ ዕድል ይባካ ምክንያቱ እቲ ቀደም ስራሕ ክትብል ንገለ ግዜ ይነበረካ ገንዘብ ምስ ረኸብካ ግን ኣብታ ንስኻ ትፈትዋ ኣተኲርካ ክትሰርሕ ምክንያቱ ስራሕ ኣይኮነን ዝንዓኻ ኢንጆይመንት እዩ ከዚ ኢንጆይ ንክትገብር ነቲ ስራሕ ከናገበርካ መሊስካ ንክትዓቢ ዕድል ስለ ዝበካ እዩ እቲ ናይ ገንዘብ ኣገዳስነት ዝህልዎ ማለት እዩ እታ ሓምሸይቲ is my favorite እታ ዝፈትዋ እዛ ሓምሸይቲ እያ what problems can you fix እንታይ ፀገማት ክትፈትሕ ትኽእል እዚኣ ሕቶ እዚኣ እታ ዝበለፀት ሕቶ እያ ኣብዚኣ 2021 ከም ዓመት እዚኣ ሕቶ እዚኣ ሞር ቢዚ ክትገብረና ንኩልና ይፅውዕ ምክንያቱ ስለምንታይ ክነግረኩም እየ Here is one that's a little more selfless. Look around at your neighborhood, your workplace, community, or your city. What problems do you see? ኣብ ከባቢና ንጠምት ኣብ ሕብረተሰብና ንጠምት ኣብ ሃገርና ንጠምት ኣብቲ ዘለናዮ ከባቢ ንጠምት እንታይ ፀገም ይረኣየካ Do you see problems? ፀገማት ትርዶ Of course ኣነ ዘይተኣደነ ፀገም እየ ዝርኢ እስኻ ፀገም ትርኢ ዶ Right ብርግፅ ፀገም ክትርኢ ኢኹም The problem is እዞም ፀገማት እዚኣቶም ስለምንታይ ክሳብሎም ፀገም ኮይኖም ኣለዉ ዝፈትሖም ስለ ዘይረኸቡ ተገዲሱ ንክፈትሖም ኢሉ ዝብገስ ሰብ ስለ ዘየለ እንታይ ማለት እዚ ምናልባት እዞም ፀገማት እዚኦም ንዓኻዮም ፅበዩ ዘለዉ ንዓኽዮም ፅበዩ ዘለዉ ንዓዮም ፅበዩ ዘለዉ እቶም ኣነ ዝረኣኽዎም ፀገማት ኣነ ክፈትሖም ተበግሶ ወሲደ ይፅዕር ኣለኹ ብዓቕመይ እዛ ቪድዮ ዝገብራ ዘለኹ ንኣብነት ሕብረተሰብና ሕልሙን መንገዱን ንክፈልጥ ስለ ዝሽገር እዚኣ ፀገም እዚኣ ንምፍታሕ ተበግሶ ወሲደ እዛ ቪድዮ ይገብራ ኣለኹ ኣነ ሓንቲ ካብኡ እያ እዚኣ ስለዚ ኣብ ከባቢኻ ጠምት እሞ ፀገማት መሊኡ እንተሎ ኮይኑ መሊኡ ዕድላት ንስኻ ክትፈትሖ ትኽእል ንስኻ ንክትፈትሖ ክትብገስ ክትፈትሖ ክንብል ከለና ድማ ናይ ኩሉ መልሲ ኣሊካ ካንካ ኣይኮነን
ምናልባት ፀገም ስራኻዮ ንክትፈትሖ ትሬኒንን ትምህርትን ተመክሮምን ከድልየካ ይኽእል ይኸውን ምክንያቱ ፀገማት ንክፍትሑ ቀለልቲ እውን ከይኮኑ ስለዝኽእሉ Do you think that you could provide a solution to any of those problems? ስለዚ ናይ ሕብረተሰብና ንሪኦ ብዙሕ ፀገማት ኣብ ሕብረተሰብና ኣሎ ብዙሕ ባእሲ ቅርሕንቲ ድሕረት ናይ ተሓሳስባ ፅበት ብዙሕ ፀገማት ኣለና What can you do about this thing? እንታይ ክትገብር ትኽእል እስኺ እንታይ ክትገብር ትኽእል እስኻ መጀመርያ ነፍስኻ ሓራ ምውፃእ እንድዩ ስለዚ ንስኻ ሓራ ትወፅእ ካብቲ ዘሎ ፀገም ካልኣይ ከመይ ጌርካ ኣብ ከምዚ ኩነታት ካብ ፅኢልካ ኣብ ሶሻል ሚድያ መፂኻ ክትፀርፍ ኣታ ዝህዝቢ ደንቆሮ ኣታ ከምዚ ኣታ ከምዚ ካብ ትብል then what can you do ነዚ ንኽትዕርፍ እንታይ ክትገብር ትኽእል እዚኣ እታ ተድልየና ዘላ እምበር ዝፀርፉ ሳይወሓዱና ግዲ የብልኩም ዝፀርፍ ኩሉ እዩ ዝኽዕብ ዝንዕቕ መሊ እዩ ትሕቶ እንታይ ክትገብር ትኽእል ነዚ ፀገም እዚ ንምፍታሕ ቀንዲ ኣገዳሲት ድማ do you know any problem you see is a business opportunity that waits for someone to take a challenge on ነፍሲ ወከፍ ፀገም ትሪእዎ ዘለኹም it's a business ይብለና ዶክተር ማይልስ ዝኾነ ፀገም ሓደ ሰብ ክፈትሖ እዩ ዝፅበ ዘሎ ቢዝነስ ማለት ድማ ፀገም ርዩ ፈቲሑ ገንዘብ ክኸፈል ዝኽእል ሰብ ማለት እዩ ስለዚ try to solve this problem and then you can earn something from it ዕላማ ኩሉ ግዜ ቢዝነስ ክበሃል ከሎ ንዘሎ ምድጋም ኣይኮነን ድኳን ከሎ ድካም ምሃብ ኣይኮነን ፀገም ርኢኻ ንፀገም ክትፈትሕ ኢልካ ምብጋስ እዩ ቢዝነስ እቲ ትፈትሖ ዘለኻ ፀገም ቀንዲ ፀገም ተኾይኑ ኣታዊታትካ ክዓቢ ዓብ ፀገም ተኾይኑ ከምኡ ኣታዊታትካ ክዓቢ ስለዚ ካብ ፀገማት ኣይንህደም ንፀገማት ዕድላት ናይ ቢዝነስ ምዃኖም ርኢና ንኽንፈትሖም እጅጋና ሰብሲብና ክንኣትዎምን ክንገጥሞምን ኣለና የብለኩም እዘን 5 ነጥብታት ንነፍሲ ወከፍ ሰብ ኣብ 2021 ኣብ 2021 ሂወቱ ኣስተኻኺሉ ባህግታቱን ጊፍትናቱን ኣለልዩ ናብ ዝለዓለ ደረጃ ንኽበፅሕ ዓብ ሓገዝ ክትገብር ትኽእል እያ ኢለ ዝኣመንኳ እሞ ንኩልኻትኩም ክጠቕመኩም ድማ ተስፋ ይገብር ፍላይ ነቶም ንኣሽቱ ፕሊዝ ሼር ግበሩሎም ኦፍኮርስ ንዓበይቲ እውን እዚ ነገራት ብዙሕ ኣይሰማዕናዮን ኣይነስዕሉልና ስለዚ ኩሉ ሰብ ግዜ ወሲዱ ነዛ ቪድዮ እንደዝርያ ካብ መጠን ንላዕሊ ደስ ምበለኒ ከመይ ዝበለ ፅቡቅ ሕብረተሰብ ከነማዕብል ከም ንኽእል ድማ ይረኣየኒ ናበልኩም እዛ ቪድዮ ናባኹም ይሕልፋ ላይክ ግበሩላ ፕሊዝ ሼር ግበርዋ ናብ ካልኦት ክትሕግዞም ትኽእል እያ ብርግፅ ከምኡ ድማ ከም ወትሩ ንስኻትኩም ድማ ናትኩም ተመክሮ ምሳይ ወይ ድማ ኣብዚ ጉዕዞ እዚ ዝኾነ እንተለኩም ኣብ ኮሜንት ግደፉለይ ምክንያቱ ንሱ እውን መሃሩ ስለ ዝኾነ እናበልኩ እዛ ቪድዮ ኣብዚ ኸዓቱ እየ ኣብ ካልእ ክሳብ ንራኸብ ሰሰናይ የምንየልኩም ቻው